ሰላም። ኣብ ናይ ሎም መደብና ካብ ንሪኦ ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ክትዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም ወይስ ንኣውራጃኹም ዲኹም? ሰማያዊ ባንዴራ ክትሕዝ፣ ሰማያዊ ባንዴራ ክትሕዝ። ወላሂ ንግበር እንታይ በቃ ደናቁር ኢኹም ትነግሩና ዘለኹም። ሕጂ ኣቦኻ ከም ተሰውአ ወዲ ስውእ እንድሕር ኮይኑ ኣፍታ መስዋእቲ ናይ ኣቦኻ ኣፍታ ቀለም። ከመይ ውዒልኪ? ስሙኒ ናተይ መጻኢ። ከምኡ እውን እዚኦም ጥራይ ኣይኮኑን። ንዓኸዶ ዝበዚሑኪ። ኣብዚ ልበይ ኣነ ሕሸኪ ናተይ ሕሸኪ። እምበይትኻ ኣለግታ፣ እምበይትኻ ኣለግታ። ላዛኺ ምውዓለይ ምሳኺ ምሕዳረይ ምስ እዛ ልበይ ጨዲደ ክበኪ። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅየ ከችለ እኒኹ። ካባኹም ዝፅበ ላይክ ምግባር እዩ። ላይክ ግበሩ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። ሕዚ ናብ ዘዘጋጀኹም ቪድዮ። ናብዚ በፂሐ ዘለኹ ደረጃ ንኽበፅሕ ብሓይሊ ኣምላኽ ብፍቓድ ኣምላኽ እምበር ብፍቓደይ ብፍቓድ ደቂ ሰባት ኣይኮነን። ኩሉ ብፍቓድ ኣምላኽ እዩ። ኣነ ይጽዕር፣ ኣነ ይሓስብ፣ ኣምላኽ ከኣ ይፍጽመለይ። ብሓይሊ ፈጣሪ እዩ ኩሉ፣ ብሓይሊ ሰብ ዝመጽእ ወላ ሓደ የለን። ነዛ ዝነብራ ዘለኹ ህይወት ከም ፍቓድ ኣምላኽ ክኾነለይ ከኣ ኩሉ ግዜ እየ ዝልምን። ብፍቓዱ ምስ ዝኸውን እዩ ጽቡቕ ነገር። ካብ ኣምላኽ እዩ ኩሉ ሰናይ። ናብቲ ዝደልዮ ክበጽሕ፣ ሕልምታተይ ከግህድ፣ ነቲ ዝምንዮ ደረጃ ንኽበጽሖ ብሓይሊ ኣምላኽ ክኸውን ዘለዎ። ኣምላኸይ፣ ኩሉ ዝደልዮን ዝምንዮን ክትበኒ ይልምነካ ኣለኹ። ንስኻ ለዋህ ፈቃር ኣምላኽ ስለ ዝኾንካ፣ ኩሉ ኸኣ ከም ፍቓድካ ይኹነለይ። ከጽርያ ደኣ ዓምና። ደሓን፣ ደሓን። ክንደይ ዲኻ ትኽፈል ኣብዚ ጥርሓ መኪና? ኣይ፣ የብሉን፣ ሓደ፣ የብሉን፣ 50 ቅርሺ፣ ገሊኦም ከኣ 100 ቅርሺ ገለ እዮም ድቡና ዓምና። ኣይ፣ ደሓን። ኣነ ኸኣ 2000። እንታይ 2000? 2000 ክበካ እየ፣ ግን እንዳሓተትኩኻ ትነግረኒ። ሓተታ? ዋ፣ ሓተታ። ተኽሎም ምስ ከመይ ዓይነት ሰብ መጽእ? ጽቡቕ። ኣዋልድ በዛ ጎኖም ፈልዮም ኣይፈልጡን እዮም። ክነግረክን እምበይተይ፣ ብጀካ ጓል ወዲ ከማን ርእየሎም ኣይፈልጥን እየ። እወ፣ ኩሉ ግዜ ረጅቤቶ ረክብ፣ ገለመለ እየ ዝረክብ ኣነ። ኣብ መኪና? ኣብ መኪና። እ? ወይ ኣነ ሆቴል እንዳ ቀይርዋ መኪናይ። ኣታ እዛ መኪና እኮ መኪና ኢኻ። ናትክን ድያ? ናተይ እወ። ስስዕቲ እዩ ዘለዎም እዞም ሰብኣይ፣ ክነግረኪ። ብጣዕሚ። ስስዕቲ ንዕነባ፣ ንስኽን ትመስላ ዕምበባ ትመስላ ሰበይቲ ገዲፎምሲ፣ እልፊ ባሞይ ሕጂ ሒዝዋ ዝመጸሲ፣ ዚታ ፍጋዕ፣ ዚታ ውቃዕ። እንታይ ድበሉ ንዕቀት እዩ ደሎ። ወኾም ይፍጋእ ውቃዕ ይኽረክብ እምበር ዝራ እንታይ እሞ ክረክብ እዩ ዝባን በዚ። እወ፣ ድርባይ እዮም፣ ድርባይ። ሰብ ኣይኮኑን፣ ሰብ ኣይኮኑን፣ ብእውነት። ኣነ ንኸምኣ ክብለካ ኢለ እንደ መፅየ። እወ። ሕጂ ኣነ እንታይ ካ ቁሩብ ሓሳብ ኣለኒ፣ ቆልዑት ወሊድና እንዲና። እወ። ኣለውና። ሕጂ ነቶም ቆልዑት ባባ ከይብሉ ገለ እንዲ ስክፍታ ከመይ? ድዕሮ ዶ መስል ገሲጽካ ና፣ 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 ና። ኣነ ሓቂ ንምዝራብ ድዕሮይ ኣይመስሉን እዮም እቶም ሰብኣይ። በርከ ብጀካ ጓል ካልእሲ ርእየሎም ኣይፈልጥን ዓሚ። ኣታ ሓቂ ዘረባ። ሓስዩ ሰብ የዓርቕ እምበር ሓስዩ ሰብ ኣየባእስን እዩ። ክልተ ጨጉሪ ብቂልካስ ክንዲ ተዓረቑ ሓዳር እዩ። ኪዳን ከቢድ እዩ። ቀሊል ኣይኮነን። ኪዳንካ ሓልው ክንዲ ምባልሲ ከምኡ ትብል? ኣንተ ደይጋገ ሰብ የለን። ዓምና። ግን ገሲጽክስ የዕርዮ ደይ ትብል? ዓምና ስምዓኒ እሞ ኣብ 2000 ኣዕርቕን እያ። ኣብቲ በዓል 200 ገለ እየ ድዓርቕ እምበር ኣብ 2000 ሓቂ ምዝራብ እዩ እኮ ጽቡቕ። ሕማቕ ኣለኻ። እ? ሕማቕ ኣለኻ። ኣይሓልፈልካን። ከመይ ውዒልኪ? ስሙኒ ናተይ መጻኢ ሰብኣይ ብጣዕሚ ዕድለኛ እዩ። ናይ መጻኢ ሰብኣይ ዕድለኛ እዩ። እንጀራ ምስንካት ክትክእል ሰበይቲ ኣለዎ። ምኽንያቱ ሰበይትኻ እንጀራ ክትክእል ብጣዕሚ እዩ ጽቡቕ። ክሳብ ዝክእል ብጣዕሚ ተሰቃየ ነይረ። እንጀራ ክትክእል ምስራሕ ብጣዕሚ እያ ትሳቀ። ትግርኛ ብትግርኛ ክንትርጉም ጀሚርና። እወ። ንፍዕቲ ግን። መጎጎ ከዓ ገዚኣ። ሰይ፣ ወሓለ፣ ወሓለ ብሓቂ። በልያ እዛ ሰንክት ኣርእየን፣ ኣርእየን ክንደይ ገስርጣት እየን ዘለዋ፣ ክንደይ ዘይወሓለ። ዋይ፣ ሕፊስክዮ። ጽማቕ መሲሉ። ሕፊስክዮ፣ ቁሩብ ሕፍስ ኢሉ። ሃንዛ ዲኻ ሓሲብክዮ? ንፍዕቲ ግን፣ ዝተሓሓዘ ኣርእይዎ። ብጣዕሚ ጽቡቕ ኮይኑ። እቲ ኣከላልሳኣ ጽቡቕ፣ ንፍዕቲ። ሶ ብሓንሳብ ክንርኢ ኢና። ንርኣዮ። ዋይ። ሶ ከምዚ ይመስል። ይፈልጥ ብዙ ጽቡቅ ነዚ ክትክዕዳ ኣይኮነን። ትርግጻ። ግን ፈተነ ይጽላእ ንፍዕቲ ግን። ቁሩብ ይተርፍ። ንፍዕቲ፣ ኣይ፣ ንፍዕቲ። ግን እንቋቁሖ ቀስ ብቀስ ብእግሩ ይኸይድ። እንቋቑሖ ቀስ ብቀስ ብእግሩ ይሄዳል። እወ። ንፍዕቲ፣ ንፍዕቲ ዝሓፍተይ። ናይ ቀጻሊ በቃ። ግዜ ጽቡቅ ይኸውን። የቐንየልና። ብሩክ ቀዳመ ሰንበት ዝሓፍተይ፣ ብሩክ ቀዳመ ሰንበት። ኣተባብዕዋ። ነቲ ከተጥፍእዎ ትሓስቡ ዘለኹም፣ ብኣውራጃን ገለን ጸሊእኩሞ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? መን እዩ ህዝብኹም? ህዝበይ እንዳበልኩም ክዛረቡ ከለኹም ሲ ንወረዳኹም ዲኹም ትብልዎ ዘለኹም? ወይስ ንኣውራጃኹም ድዩ? ወይስ ንመን ኢኹም ከምኡ ትብሉ እዞም ህዝበይ ክትብሉ ትውዕሉ? ህዝብኹም ሲ መን እዩ? ወዲ ዓድኹም? ወዲ ኣውራጃኹም? ወዲ ጎደቦኹም? ወዲ ወረዳኹም? መን እዩ እቲ ህዝብኹም ህዝበይ ትብልዎ ዘለኹም ክትዛረቡ ከለኹም? ምኽንያቱ ኣየናይ ህዝቢ ይሰማዓኩም? ምኽንያቱ ነየናይ ህዝቢ ኢኹም ትመስሉ ንስኹም? ንመን ህዝቢ ትመስሉ? እስኪ ንገሩኒ፣ ካብ ኤርትራ ንመን ትመስሉ? ንህዝቢ ዓዲ ዃላ ትመስሉ? ኣይትመስሉን። ንህዝቢ መንደፈራ ትመስሉ? ኣይትመስሉን። ንህዝቢ ካርነሽም ትመስሉ? ኣይትመስሉን ኢኹም። ንህዝቢ ሸውዓተ ዓንሰባ ትመስሉ? ኣይትመስሉን። ንህዝቢ ኣስመራ እሞ ኸዓ ኣይትመስሉን ጠቕሊልኩም። ንመን ኢኹም ህዝበይ ትብልዎ ዘለኹም? ንህዝቢ ሰንዓፈ፣ ንህዝቢ ዓዲ ቀይሕ፣ ሰገነይቲ ኸዓ ኣይትመስሉን። ንመን ኢኹም ትመስሉ ንስኹም? ንመን ኢኹም ትመስሉ? ህዝበይ ትብልዎ ዘለኹም መን እዩ? ድሮን ተጠቂምኩም፣ ድሮን ሒዝኩም ክትድብድብዎ ትደልዩ ዘለኹም ህዝቢ ዲኹም ህዝበይ ትብልዎ ዘለኹም? ስለዚ ኣነ እንታይ ዝብል ርድኢት እዩ፣ እንታይ ዝኾነ እታ ዝሰድድ ዘሎ? ህዝበይ ትብልዎ ዘለኹም ነብስኹም ኣይትዕሽዉ። ህዝቢ ምሳኹምን ኣባኹምን የለን። ህዝቢ ካብ ዘይንፈልጦ ሸይጣን፣ ካብ ዘይንፈልጦ መልኣኽ ንፈልጦ ሸይጣን ይብል ኣሎ። ምኽንያቱ ነቲ ህዝቢ ስለ ዘይትመስሉ። ነቲ ህዝቢ ክትመስሉ ተደሊኹም ከኣ እቲ መንገዲ እዚ ኢልናኩም። ኣይትሰምዑን ኢኹም ግን። ደሓር ብወረዳ፣ ብኣውራጃ፣ ብዓሌት እንዳተቃጣቀጥካ ንባዕልኻ ንህዝቢ ሓራ ክተውፅኦ ኣይትኽእልን ኢኻ። ንባዕልኻ ባርያ ዝተባሃልካዮ ትደግም፣ ብባርነት ዝጠስጠስካ ጥስጥስ ንመን ኢኻ ሓራ ክተውፅኦ? እስኻስ ንመን ኢኻ ባርያ ኢልካ፣ ነየናይ ህዝቢ ኢኹም ሓራ ክተውፅኦ? ህዝቢ ኤርትራ ሓራ ክነውፅኦ፣ ካበይ ከተውፅኦ? ንባዕልኻ ሓራ ዘይወፃኻ ኣተሓሳስባኻ እኮ ኑል፣ ዜሮ እኮ እዩ። ዜሮ ማይናስ ዜሮ እኮ እዩ ኣተሓሳስባኻ። የእምሮኻ በግባቡ ዘይሰርሕሲ ንህዝቢ ኤርትራ ሓራ ከነውፅኦ። ኣብ ደገ ዘሎ ሰብ ሓራ ይውፃኻ ይትረፍ ንነብስኻ። ንነብስኻ ሓራ ኣውፂኻ ዲኻ? ተመሪሕካ፣ ተፀፊዕካ፣ ተገሲምካ እንዲኻ ትኸይድ ግዲ። ንባዕልኻ ንሰባት ብምዕማፅ ዲግሪ ሰቒልካስ ንህዝቢ ኤርትራ ሓራ ክተውፅኦ፣ ንህዝቢ ኤርትራ ሓራ ዘይኮንካ ክተውፅኦ፣ ክትብለፀሉ እንተኽኢልካ ስልጣን ክትሕዝ እሱ ኢኻ ደሊኻ። ህዝቢ ኤርትራ ኸ ገጢምካ፣ ኣይንደልየካን ኢልካ። ኣብዚ ሰላም ዘይገበርካ፣ ኣብ ኤሮጳ ኣብ ክውንነት፣ ኤሮጳ ክውንነት ኣሎ። ኣብዚ ሰብ ተረጋጊፁ ይሓልፍ ኣሎ። ብኣውራጃ ሓዳር ክትብትን እንዳወዓልካ፣ ሓንቲ ጓል ናብ ናይጀርያ ምስ ከደት፣ ጓል ኣውራጃና ድያ ኣይኮነትን ኢልካ ክትዛረብ ትውዕል በድንሲ፣ ንህዝቢ ኤርትራ ሓራ ክተውፅኦ ኣይትሓፍርን ቁሩብ? ንመን ኢኻ ሓራ ክተውፅኦ? ንህዝቢ ኤርትራ? በውራጃ ሰብ ተፋትሕ ፋልሶ። ኣብ ደገ እኮ ክንደይ ሓዳር እኮ ኢኹም በቲንኩማ። እ? ብሰንክኹም ምስኪን ህዝቢ ክንዋሳ ኣበይ ከይድካሲ እዚ ናይ ፀይቂ ክትገብር ርሕሸካ እዮም ድብሉ ዘለዉ። እስኪ ሎማዓንቲ ከዓ ክሽነ፣ ኣብ ክሽነ፣ ሓሙሽተ ክንገብረሎም ኢና። እስኪ እንታይ ከም ዝመፅእ ስለ ዘይተፈልጠ። ትሬን፣ ኣብ ትሬን ኣበየን ጌርካ እዛ ዘይትኸውን? ኦይ። ከምኡ ትገብር ዲኻ? ትጸድፍ ዲኻ? ካብዚ ደኣ እንታይ ዝበልዎ ሰረባይታ? ካር። ኣብ ማኪና ትሓይሽ። ትሑሽ ኻ ማኪና ኻ ንቁርብ። ኣብ ኣየር። ኦይ፣ እናጸለኻ ከይትኸይድስ ኣብ ኣየር ኮንካ ኸዓ፣ ኦይ። እዚኦም ገለ ከምጽኡልና እዮም። ኣብ ባልኮን። በዚ ቁሪ እዚ እኳ ይከውን እያ፣ ግን ሃሩር ተኮይኑ ምናልባሽ። ሮኢና ዳኻ ትብል ኣብ ባልኮን እኳ ደኣ፣ እንካ ደኣ። እታ እዚኦም ድዮም ጽው ይብሉ እዮም ናታ። ኣታ እዛ ሓንቲ ኮነ ቦታ ተሳኢኑ ኣብ ሑጻ። እቲ ቦታ እኳ ጽቡቅ እንዲ ግን ኣንጺፍካ ገለ መለ መንጸፍ እምበር ሑጻ ዳኻ ትመልእ እኮት። ሲኔማ። ዋ። እታ ጥዕና ኣለዎም ዲታ? እንታይ ፊልም ገዲፎም ንዓኻ ድዮም ክርእዩ? ሻወር፣ ሻወር ጌት። ሻወር ጽቡቅ። ኣብ መሐንበሲ። መሐንበሲ ኸዓ፣ መሐንበሲ ኸዓ ይተባላሽ እምበር ደሓን እዩ። ነዛ ቪድዮ እዚኣ ንስማዓያ። ገዛና ከመይ ኣሎ? ገዛና ኡ ደሓን እዮም ዛኪ ሓወይ። ናትካ ናፍቖት ብውሽጢ ሳጽይዎም። ዓዲ ሰብ ኣቲኻ ክትጥውሮም እንዳተጸበዩ ሽታ ማይ ኮንካ። ሓቆም እንድዮም እሞ፣ መዓስ ተጋግዮም? ኣነስ ከምኡ እንድዩ ነይሩ ሕልመይ። ሕልመይ በለ ክነግረኪ፣ ማርታ ሓፍተይ፣ ልዕሊ ሰብ ነይሩ ሕልመይ። ልዕሊ መዛኖይ ነይሩ ሕልመይ። ሸተት ኢለ ውሕጅ ህይወት ኣልዩኒ። ደሓን ኣንታ ዛኪ ሓወይ ተረጋጋእ እባ እሞ። ከምኡ ኣይትበል። ብሕጂ ኣሎ እንዶ ግዜ። እምበር ስድራይ ደኣ እዚ ድዩ ዝግብኦም? 7 ዓመት እባ ኣብ ዓይነይ እናተመላለሱ። ዛኪ ሓወይ ደሓን ከምኡ ኣይትበል። ንዓና ዘገድሰና መጀመርካ ደሃይካ እዩ። እንቋዕ ጥራሕ ብሰላም መጻኻና። እቲ ካልእ ኩሉ ብሕጂ ከነርክበሉ ኢና። ከምኡ ኣይትኹን ፕሊስ ዛኪ ሓወይ። ኮንቱ ደሃይ እዩ ማርታ ሓፍተይ። ዝሓዝካ ዘይብልካስ ንስድራኻ ክትምለስ? ንድሕሪት ምምላስ እዩ እኮ እዚ። ኣታ ዛኪ ሓወይ ከምኡ ኣይትበል በጃኻ። እዚ ብህይወት ምህላውካ ከ ናይ መን ኮይኑ? እንተኾንካ ደኣ ከምኡ ትብል። ዘይምህላው እውን እኮ ነይሩ እዩ። ተመስገን በል በጃኻ ከምኡ ኣይትበል። ኣነ ሓቂ ዘረባ ካብ ምህላው ዘይምህላው ምሓሸኒ ነይሩ። በጃኺ ኢለኪ ማርታ ሓፍተይ፣ ኣነ ብላሽ እየ። እዛ ክሰምዓ ዝጸናሕኩም ቪድዮ ኣብነት ናይዚ ክዛረቦ ዝጸናሕኩ ኮይና፣ ኣብ ሚዛን ተፈጥሮ ትብል ፊልም ብዘካርያስ ዝተባህለ ገጸ ባህርያ ተወኪላ ዘላ። ሕጂ ናይ ብሓቂ ናይ ብዙሓት ደቂ ተባዕትዮ ሪያሊቲ ወይ ከዓ ኩነታት ህይወት ትገልጽ ኣብ ደገ። ናይ ብሓቂ ፊልም እንድዩ እዚ፣ ግን እቲ ፊልም ከዓ ናይ ብሓቂ ኣብ ባይታ ዘሎ ነገር እዩ ዝገልጽ ዘሎ። እዚ ንብዙሓት ደቂ ተባዕትዮ ኣብ ሃለዋቶም ኣጥፊኦም፣ ወለዶም እውን ብዓዲ ብሃገር ማለት እዩ ኣብ ጭንቀትን ኣብ ሻቕሎትን ኣእትዩ ዘሎ ሓደ ዓብዪ ሕማም ንደቂ ተባዕትዮ ጥራሕ። ደቂ ኣንስትዮ እውን ከምዚ ሕልሚ የብለን ማለት ኣይኮንኩን ዝብል ዘለኹ፣ ብፍጹም። ደቂ ኣንስትዮ እውን ሕልሚ ኣለወን፣ ነብሰን ክኢለን ቤተሰበን ክኣልያ ሕልሚ ኣለወን፣ ድሌት ኣለወን። ግን ደቂ ኣንስትዮ እዚ ምናልባት ዝሓሰብኦን እቲ ዝረኸብኦን ፍልልይ ዋላ እንተተረኸቦ ክፃወርኦ ይኽእላ እየን። እቲ ዝዓበየ ንዐን ንቤተሰብ ምሕጋዝን ካልእ ነገር ኣይኮን፣ እንታይ ደኣ ምስ ቤተሰበን ዘለወን ዝምድና ዘይምቑራጽ እዩ። እዚ እቲ ቀንዲ ፍልልይ። ሕጂ እቲ ወዲ ነቲ ዝተገብረሉ ትጽቢት ወይ ከዓ ነቲ ዝነበሮ ኣተሓሳስባ ኣብ ባይታ ክረኽቦ ከም ዘይክእል ምስ ፈለጠ ዲስኣፖይንት ትኸውን፣ ይጉሂ፣ ይጠፍእ ብኡ ገይሩ። እታ ጓል ግን የስ ከምቲ ዝሓሰበቶ ኣይኮነላን፣ ግን ሰንበት ሰንበት እያ ትደውል ንዓዲ። እዚ ብመሰረቱ እቲ ጸገም ንክልቴኻ ዋላ ተመሳሳሊ ተኾነ፣ ነቲ ጸገም ኣብ ዘለካ ኣረኣእያ ግን ስለ ትፈላለ፣ ነቲ ወዲ ተባዕታይ ኣዝዩ ክሃስዮን ክሳብ ዓመታት ኣለዉ ንቤተሰቦም ዘይደወሉ፣ 3፣ 4፣ 5፣ 6 ዓመት ዝጠፍኡ ኣለዉ። ወለዲ ወድና ደሪእኹም ኢሎም ዝቐበጹ ቤተሰብ እውን ኣሎ፣ ብህይወቶም ከለዉ ደቆም። እዚ ቀዳማይ ሸግር። ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትኖኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከዓ ደቂ ኣንስትዮ ዳውን ክትኮና የብልክንን ዝብለክን። ከተኽብሩና ኣለኩም፣ ኣኽብሩና፣ ኣኽብሩወን። ኣደ ጥራሕ ተይላትካስ፣ ኦ፣ መዓረይ በላ። ኣደ ተይላትካ፣ ሓንቲ ጓል ኣንስተይቲ ወሊደ እንተይላትካ፣ ኦ፣ ዝሓፍተይ ኢልካ ክብረት ሃባ። ጭድድ ኢላ ቆልዓ ኣውፂኣ ካብ ከብዳ። ሰማይን ምድርን ክፀባ ጠኒሳ፣ 9 ወርሒ ጠኒሳ። ተፃዒራ፣ ትፈልጡ ዲኹም ሓንቲ ነብሰ ጾር ትፀዓሮ? ብሳይንስ ተረጋጊፁ፣ ኣብ ጉግል ኣለኩም፣ ሪሰርች ግበሩ። ሓንቲ ጓል ኣንስተይቲ ቅልውላው ሓሚማ ክሳብ ቆልዓ ደፊኣ ተውፅኦ ዘሎ ቃንዛ ኢሎሞ፣ 28 ኣዕፅምቲ ካብ ኣካላትካ ከም ምስባር ዝሕምም ፔይን እዩ። ሪስፔክት ግባእ እዩ። ወላ እታ ዘይወለደት ከማን ገርመኩም፣ ነቲ ናይ ኣዴታታ ጥራይ ስለ ዝመጻ ክብሪ ግባእ። እቲ ናይ ኣዴታትና ንባዕሉ ኣብኡ ዘሎ ቃንዛ፣ ኣብኡ ዘሎ ናይ ሆርሞን ምዝባዕ፣ ኣብኡ ዘሎ ጭንቀት፣ ኣብኡ ዘሎ ሕማም እውይ ተትፍትንዎ። ሓንቲ መዓልቲ፣ ሓንቲ ወርሒ ፐሬድ ተትመጸኩም፣ ኡይ ምበልኩም ነይርኩም እዞም ኣወዳት። ወላ እተን ዘይወለዳ ወርሓዊ ጽግያት ስለ ዘለወን ጥራሕ ክብሪ ግበአን እዩ። ኦኬ? ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትኖኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከዓ ደቂ ኣንስትዮ ዳውን ክትኮና የብልክንን ዝብለክን። ካብ ዓሻ ክፈትወካሲ ለባም ክጸልኣካ ሓይሽ። ምኽንያቱ ዓሻ እንድሕር ፈትዩካ፣ ወላ እቲ ናቱ ናይ ምምሕዳር ናይ ሶሳይቲ ስለ ዘይብሉ፣ ዕሕ ከይበለ ኣቱ። ሕጂ መብዛሕትኡ ዓሻ ካብ ስክፍታን ካብ ክኸውን ዘለዎን ዝረሓቐ እዩ። ገለ ኸኣ እንታይ እዩ? ንነገራትሲ ካየጽንዐ ዝዛረብ ወይ ንነገራት ሸለል ዝብል እዩ። ሕጂ እዚኦም ይዛመዱ እዮም። ልቦና ኸኣ እንታይ ማለት እዩ? ሰብ ኣመዛዚኑ፣ ሪኡ ንወዲ ሰብ እንታይ የድልዮ፣ ንዑ እንታይ የድልዮ፣ ንሰብ ዘሕፍሮ ገዲፉ ንሰብ ከም ዘይሓፍር ዝገብር። እዚ ምስ መን ዓርኪ ይመስለካ? ምስ ጎራሕ። ጎራሕ ሰብ ሕጂ ኣይሃስየካን እዩ፣ ግን ጠቕሙ ከዓ ኣይገድፍን እዩ። ናይ ክልቲኡ ይተሓሕዛ ክእል እዩ። እወ። እወ። ዓሻ እንድሕር ኮይኑ ሰብ፣ ናይ ሰብ ዝብሎ ስለ ዘይፈልጥ ዕረፍቲ ኣለዎ። ኣይጭነቕን እዩ። እወ፣ ዓሻ እኳ መብዛሕትኡ ኣይኣርግን እዩ። ኣዝማድ እዮም ዝኣርጉሉ። ያ፣ ዲና ሕጂ ተፍቅርያ ከምጃ? እዚ ወላ 100 ደጋጊምኩሞ ፍትሒ፣ ወላ 10 ግዜ ደይኮን፣ ወላ 1000 ግዜ፣ ወላ ሚልዮን ናይ መወዳእታ ቁፅሪ ኢልኩም። ተዛረብ ነበረ ዓርከይ። ደፎ በሬ ፀገም የብሉን። ክሓቶ ዝደለየ ክምልሰሉ። ያ፣ የፍቅሮ እየ። እንታይ ፀገምካ? እወ፣ ንስኺ ሕጂ ተፍቅርያ ኢኺ? እወ። ኦኬ፣ 44 ነጥቢ። ሕጂ ኣብኣ ክንዓፅዋ ኢና። ኦኬ፣ ተፍቅርያ ኢኺ? ተፍቅርያ እንተኾንክሲ፣ ሕጂ ደኣ ከመይ ጌርኪ ሓወይ ክትብልዮ ጸኒሕኪ ደኣ? ሓፍተይ ስለ ዝበለኒ ዝተዓራረየ ጉዳይ ስለ ዘይተዓራረየ ዘሎ፣ ሓወይ ይብል ኣለኹ፣ ስጋብ ዝተዓራረ። ዴቭ ከ ፍቕሪ ኣለካ ድዩ? ናባይ ዲኻ በጺሕኻ? ኣነ እወ። ዓርከይ። ዋዕቲታ። ብድዒ። ብድዒ። እወ። ዋ። ጸላኢና። ብድዒ። ያ። ገዲፈያ እኮ በሪ ዓርከይ፣ ትም ኢለ ኣለኹ። እወ ኢልካ ናበይ ክትገድፎ? ምስ ተመለሰስ ገዲፈዮ ሌባ። ደሓን ኣነ እወ ኢልካ ንምሻ ኣለካ ሕጂ ፍቕሪ ክልቴኹም ኣይ፣ እሳኻ ኣለካ። ወለና እንታይ ቀሪጽካ? ሰብኣይ። ኣታ እንታይ መዓት ኢታ? ኣታ ቁሩብ ግደፍ፣ ኣታ በጃኻ ተሲኻ ብቻ ኣብ ስራሕ ኢለካ ኣለኹ። እንታይ ምልከተካ ፍትሒ? ቁም ነገር ሕጂ ምሳኻ ክባኣስ ኣነ ፍትሒ። እንታይ ምልከተካ? እንደበለ ምስ ባ፣ እዛ ዲያና ሃሲላ። ኣውርዶ፣ ኣውርዶ፣ ሰብኣይ። ዋ። እዋይ ቢኒ እኮ ፍሉይ ወዲ እዩ በቃ። ኣነ ወላ ንስኻ ሰብኣይ ሽኮር። ንሱ ግን በቃ ፍሉይ እዩ። ተሐጉሰካ ጥራይ ዝጻር። ዋ፣ እንታይ ምልከቶ? ኣነ ኣለኹ እኮ እንዳ ኣነ ደይሕጉሰኪ። ኣነ ከሕጉሰኪ እየ። ኖ፣ ሰብኣይ ሽኮር፣ ወላ እስኻ ትሐጉሰኒ እንዲኻ፣ ግን ክንዲ ናቱ ገንዘብ የብልካ። ንስኩም እንታይ ድዩ ዝብለኒ መሲልካ? ወላ ንጠፈር ክትከዲ ተደሊኽስ ንገርኒ ይብለኒ። ምሽ? ኣብዚ ከለኺ መሬት ስኢነክስ ጠፈር ከኣ ክወስደኪ ደልዩ? ኣቲ ክንደይ ሓሳብ። ኖ፣ ከምኡ ማለት እኮ ኣይኮነን። ግን ድሌትኪ ከማልኣልኪ እየ ንምባል እዩ፣ ቤቤ። ድሌተይ ከኣ ተማልእለይ ዶ ገይርላ ኣብታ መወዳእታ? ኖ፣ ኖ፣ ከምኡ ዶ ኣይበለኒ። ተዝብለኪ ኸ? የማልኣሉ። እው ተዘሪተ፣ ኣቲ ቁሩብ ከዘይትስከፊ። ዋ በዓል ታዕረር እኮ ኢኺ። ዋ፣ ኩሉ ነገር ናብ ሕማቕ ጥራይ ኢኻ ተሽርፎ ምሽ? ቀዳማይ ነገር፣ ሓጺር መጺር ድረስ ቆራጽ መራጽ ሒዝልኪ ትኸይስ ከምዚ ኢልኪ ክትከዲ እየ? ዋ፣ ኣታ ቤቤ ከመይ ዝበለ ክጽቡቕ መዓት ዘናጥ ክዳን እኮ እዩ። ሽፉን ፍቕሪ ሕብእ ብዝበለ ተሃራፋይ ላዛ ኮሮም የለ። ሽፍን በሊ ሽፉን እዩ ዘኽብር። ዓይኒ ሎሚ ጥራሙዝ ይሰብር እሞ ሃየ ኮይልዋ ደራፋይ። ሕጅስ ምሳይ ምትእስሳር ድዩ ዘለዋ ኮይኑ? ኣለዋ እወ። እወ፣ ሽፍንፍን ዝበለ ክቡር እዩ። ክፍትፍት ዝበለ ግን ሕሱር እዩ እኮ እያ እታ ሓሳብ። ቤቢ ጸጊዕ ኢኻ ፋራ። እዚ እኮ ከመይ ዝበለ ዘናጥ ክዳን እኮ እዩ። እሞ ሕጂ ሲ ከምዚ ኢልኪ ክትወጺ ከም ቀደም ሕሸክ ሰበይተይ ሽፍንፍን በሊ። ዋ፣ እሞ ከምዚ ገይረ ክመጽእ እንድዩ ደልዩ እሱ። ከምዚ ኢለ ክኸይድ እየ። ናበይ፣ ናበይ ኢልኪ? ዋ፣ ድራር እንድዩ ዓዲምኒ ዘሎ ከምዚ ኢለ ክኸይድ። እዋ፣ እንታይ ድራር ደኣ? ኣድሪሩ ክድረረኪ ጥራይ ወላስ ከድርረኪ? እዎ፣ ጉዳይ ላዕሊ በጺሓ ኣላ። ዋ፣ ሕጂ እንድየ ደኣ ተደፊረ። ሰይቲ ሰብኣይ ምዃንኪ ደዊልኪ ትነግርዮ። ዋ፣ ሚክስ ሓሚምካ ኢኻ መስለኒ። ከመይ ገይረ ደዊለ ክነግሮ? እዚ ኩሉ ጊፍትን ገለን ኣምጺእለይስ በጃኻ ስቕ በል። ዋ፣ ይሓፍረሉ። እሞ ኣብ ዓራት ደይቢ ተይልኪ ክትድይቢ? ዋ፣ ኣኺልካ ድዩ ሕማቕ ትሓስብ ስኻ? እዋ፣ እዚ ኩሉ ጊፍት ኣምጺእልኪ ደኣ እሞ ከመይ ኢልኪ እሞ ክትኣብዮ? ዋ። እዋ። እዋ፣ ስምዕኒ። ጠዋዕ በለኒ ትበልኒ፣ ድራር ዶ ከይትብሊ? ንኸይድ ተኾይና ጽባሕ ብሓንሳእ ንኸይድ። ንዕ፣ ንዕ፣ ኮፍ በሊ፣ እቶ፣ ሕለፊ። ድራር እንዲ ቆጺርኒ በይነይ፣ ክኸይድ ድራር እየ። እኮ፣ ኣብቲ ድራር ዝበሃል የለን። ኣድሪሩ ክሳብ ቁርሲ እዩ ክገብራ እታ ጉዳይ። ንዕ፣ ሕለፊ። ዋ፣ ሚኪ በጃኻ ዘይኮነ ኣይትዛረብ። እዚ ኩሉ ሜካፐይ ተሰሪሑ ና፣ ና፣ ሕጂ ካልእ ጉዳይ እዩ። እቲ ውሽጣዊ ሓይለይ ከውፅኦ እየ። ሕጂ ነገር ከየምፅእ ንዕርፊ። ዋ፣ ግደፈኒ ሚኪ፣ ዋ፣ ገለ ዝበሃል የለን። ካልኣይ ውፅኢ፣ ውፅኢ፣ ውፅኢ። ኣቲ ወደይ ዘይርዳእ፣ ዘይርዳእ ሰብ። ሰማያዊ ባንዴራ ክትሕዝ፣ ሰማያዊ ባንዴራ ክትሕዝ። ወላሂ ትግበር እንታይ በቃ ደናቁር ኢኹም ትነግሩና ዘለኹም ሕጂ። ኣቦኻ ከም ተሰውአ ወዲ ስውእ እንድሕር ኮይኑ፣ ኣፍታ መስዋእቲ ናይ ኣቦኻ፣ ኣፍታ ቀለም ናይታ ባንዴራ፣ ደም ናይ ኣቦኻ ኣፍታ ባንዴራ እንድሕር ደየለ፣ ኣቦኻ ብጠላዕ ሸጥካዮ በቃ። ክሱ እሞ ኣቦይ ኣይተሰውአን፣ እዚኣ እያ ባንዴራ፣ ደም ናይ ኣቦይ ዘይብላ ባንዴራ እያ ድሕዝ እንድሕር ኢልካ፣ you are slow፣ ደንቆሮ ኢኻ ማለት እዩ። ንሕና ግን ህዝቢ ኤርትራ ግን እዚኣ ባንዴርኡ። ህዝቢ ኤርትራ ነዛ ባንዴራ እዚኣ ዋጋ ከፊሉላ እዩ። ደም ስውኣት ደቁ፣ ደም ስውኣት ኣቦታቱ፣ ኣዴታትና፣ ኣቦታትና፣ እቶም ኣርካናት ገድሊ ኣቦታትና ቀደም ነዛ ባንዴራ እዚኣ ከምፁልና ከሎ እዚኣ መለይ ትበሃል ክትሕዝዋ ዘለኹም ሕጂ ኣብ ሰዓታን ግዜኣን ነይራ እያ። ስለዚ ንስኻትኩም ሕጂ ኣድራሻኹም ዝጠፍኣኩም፣ ብመስዋእቲ ኣቦይ ተሰዊኡ፣ ኣቦይ ተሰዊኡ ኢልካ ግትር ትብል። ኣቦኻ ከም ተሰውአ ነዛ ባንዴራ እዚኣ እንዳሕሰርካ፣ ደም ናይ ኣቦኻ ዘለዋ ባንዴራ፣ ብምንታይ ብጓይላ ዲኻ ኣምፂኻያ? ብእምነት ተደርበኻ ኣምፂኻ እዛ ባንዴራ ብኸምኡ መፅያ መሲልኩም ኣቱም ገሃጥፍ ሰለፍ ተካርጋሮ። እዚ ድንቁርናኹም። ስለዚ እቲ ደንበ ተቃውሞ እንዳፈረሰ ነንሕድሕድኩም እንዳተባላላዕኩም ትኸዱ። ከምዚ ሕጂ እኳ ተባላሊ የለኹም እንዲኹም። ስለ ደየለኹም ኮይና መርትሓ ኮይና ዘለና ንሕና ሕጂ የለኹም። ኦረዲ ገማሚዕናኩም ኣብ ክልተ ሻሕ ኢልኩም ኢኹም። እቶም ለባማት ከዓኒ በቃ ንኤርትራ ምስ ጸላኢ ኮይኑ ክወቕዕ። ዲያና፣ ኣይትዓግብን ኣለኺ ምሽ? ካልእ ደሞ እንታይ ምኽንያት ኣለኒ? ዶስ ዲያና ሕልፊ ሰባ ስምዒት ኣለዋ ኢሎምኻ? ኣብዚ ምሳይ ዘለኺ ስለ ስምዒትኪ ኢልኪ ጥራይ ዲኺ ዋላ ስለ ዝናፈቕክኒ ኢኺ? እንተ ዘይናፍቐካስ ሕጂ ምሳኻ ኣብዚ ምሃለኹ? ዲነይ፣ እንታይ ደኣ ክንሕጎስ ዝመጻናስ ብስቕታን ሓሳብን ተዋሒጥኪ? እንታይ ተዘይሕስብ ኣለኒ? በዓልቲ ሓዳር ምዃንኪ ድዩ? ብዛዕባ ሓዳር መን ሓሲቡ ኢልካ? እሞ እንታይ ደኣ እሞ? እንድዒ፣ ከይለምደካ ፈርሕ ኣለኹ። ሽታኻ፣ ኩሉ ነገርካ። እንድዒ፣ ደጊመ ናብቲ ናይ ቀደም ከይምለስ ፈርሕ ኣለኹ። እንታይ ጸገም ኣለዎ ድዩ? ሕጂ ኸኣ ከም ቆልዓ ክናፍቐካን ከም ዝጠፍአ ቆልዓ ክደልየካን ማለት ድዩ? ረቢተይ፣ ቦርሳይ እሞ ኣብለኒ። እንካ ረቢተይ፣ 10,000 እንዴ ናይ ተስተዋዕደል። ንምንታይ ከመስግነኪ ግን ድኒ? ኣዕሩኽ እንከለና ኣሽሓት ከተጥፍኣለይ እንከለኻ ኣነ የመስግነካ ነይረ ድየ? ከም ግቡእ እየ ዝወስዶ ነይረ። ንስኻ ኸኣ ሕጂ ኸኣ ከምኡ ከተመስግነኒ ደሊኒ። በቃ ረቢተይ፣ ሕጂ ንኺድ ዶ? ሰዓት ኣክል ኣሎ። ኮይሰ። ካልኣይ ከኣ ክነግረካ እንዶ ብርሃነ ሓወይ፣ ሓዳር ማለት እኮ ኲናት እዩ። እንታይ ኲናት እታ? ውግእ። እንታይ ኣትዩኒ እሞ ዝዋጋእ? እንታይ ኣትዩኒ ዋጋእ እታ ስንቀይ? ሓዳር ክገብር ተበልኩኻስ ተዋጋእ ክትብለኒ? ውግእ ጥዑም ድዩ? ውግእ ዝተዋግኡ ርኢኻ? ንዓለም ኣይጠቕምን ውግእ። ርእሱ ዝቑረጽ፣ ኢዱ ዝቑረጽ፣ ክሳዱ ዝምንጠል። ጥዑም ድዩ ኲናት? ተዋጋእ ክትብለኒ ሓዳር ክገብር ተበልኩኻ? እሱ ኣይኮንኩን ዝብለካ ዘለኹ። ሰለስተ ዓይነት ውግእ እዩ ዘሎ ብርሃነ ሓወይ። እንታይ እንታይ? እቲ መጀመርያ ብኣጽዋር ዝግበር ውግእ ማለት እዩ። እዚ መዳፍዕኻ ሒዝካ ትዋግኦ ውግእ እዩ። እዚ ታንክታትካ ሒዝካ ትዋግኦ ውግእ እዩ። እሱ ግደፎ፣ ኣዕናዊ እዩ። እሱ ግደፎ፣ ኣጥፋኢ እዩ። እሱ ግደፎ፣ ረማሲ እዩ። እሱ ግደፎ፣ ዋላ ሓንቲ ጥቕሚ የብሉን። እሞ ኣነ ዝብለካ ዘለኹ ናይ ሓሳባት ኲናት፣ ኣብ ገዛኻ ብሓሳባት ምስ በዓልቲ ቤትካ ከተብል ከለኻ እዩ። እቲ ሳልሳይ ዝብለካ ኲናት ድማ ስነ ኣእምሮኣዊ ኲናት ኮይኑ ኣብ ኣእምሮና ዝኽፈት ኲናት እዩ። ክላ ግደፈና፣ ንስኻ ኸኣ ኣንታ ስንቀይ ምሁር እዩ፣ ኣስተውዓሊ ተበላካስ ሰይቲ ቀሽስ ዋሕለልኩ ክትብል መጽሓፍ ቅዱስ ሓጸበት። ንደገ ጥራይ ኣይንጠምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባትሲ፣ እቲ ዝቐረበ ንየዒንትና ቅድሚኡ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምጺእካዮ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓቢኻ ድዩ ገለሲ፣ ኩላና ዝኾነ ነገር ኣለና። Nobody is perfect። ሕጂ ክተለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካሲ፣ ነቲ ንሰብ ንኸይትብድልን ንኸይትብደልንሲ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ሎማዓንቲ ፖሊስ ዩጋንዳን መንግስቲ ዩጋንዳን ከም ዘውፅኦ መሰረት እንተ ደኣ ኮይኑ ኣብ ውሽጢ ዩጋንዳ ሓደ ዓቢ ሓደጋ ኣጋጢሙ ውዒሉ። እዚ ዘጋጠመ ናይ ባስ ሓደጋ ድማ ከባቢ ንልዕሊ 60 ሰብን ልዕሊኡን ዝኸውን ህይወት ሰብ ከም ዝወሰደ እውን ተፈሊጡ። እዚ ካብ ካምፓላ ናብ ጉሉ ዝወስድ ሃይወይ ህይወት 63 ሰባት ቀዚፉ ዝርከብ ዘሎ ኣብዛ ሎማዓንቲ ዕለት ሎሚ ፋዱስን ረብዕን ኣብ ኪታሌባ ቪሌጅ ከም ዘጋጠመ እውን ተፈሊጡ ኣሎ። እዚ ኣብ መንጎ ክልተ ባሳት ዘጋጠመ ሓደጋ ኦቨርቴክ እናገበሩ ክልቲኦም ከለዉ ዝተራኸቡሉ ማለት እዩ። ሓደ ኦቨርቴክ ገይሩ ክሓልፍ ሓሲቡ፣ በንጻሩ ዳይሬክሽን ዝመጸ ሰብ እውን ኦቨርቴክ ገይሩ ክሓልፍ ኣብ ዝፈተኑሉ ግዜ ክልቲኦም ከም ዝተጋጨውን፣ እሱ ጥራይ ዘይኮነ ድማ ኣዝዩ ብዙሕ ሰብ እውን ኢንጁር ኮይኑ ከም ዘሎ እውን ተፈሊጡ ማለት እዩ። እዚ ድማ ናይዚ ዓመት እዚ ይኹን ነዝሓለፈ ዓመታት ካብቲ ዝኸፍአ ሓደጋ ተባሂሉ ተጠቒሱ ዘሎ ኣብ ውሽጢ ዩጋንዳ እዩ። ተወሳኺ ዝተፈላለዩ ምንጭታት ኣብ ውሽጢ ዩጋንዳ ከም ዘምጽዎ ዘለዉ መሰረት እንተ ደኣ ኮይኑ ነዞም ሓደጋ ዘጋጠሞም ወይ ህይወቶም ዝሓለፉ ወለዶም 5 ሚልዮን ዩጋንዳ ሽሊን ከምኡ ድማ ነቶም ሓደጋ ኣጋጢምዎም ቁስሊ ሒዞም ኣብ ሰዓት እዚ ቆሲሎም ዝርከቡ ዘለዉ ድማ 1 ሚልዮን ዩጋንዳ ሽሊን ፕረዚደንት ናይ ሃገረ ዩጋንዳ ዩዌሪ ሙሴቬኒ ክወሃቦም ከም ዝኣዘዘ ተገሊጹ። ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም ይግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ኣኻይዳኹም ኣማልሳኹም፣ ደሃይኩም ኣይተሓባእ። ቀጻሊ ቪድዮ ንራኸብ። ተሓናኸኑለይ፣ ሰላም ኾኑለይ። ላይክ ዘይገበርኩም ላይክ ግበሩ። ፒስ።